ና ምንም ግዜ ና ዩኤፋ ሻምፒየንስ ሊግ በዝሒ ጎል ለእተየ ተጫዋቲ መን ይበሃል? ክርስቲያኖ ሮናልዶ ተልካ ትኽክል ኢኻ። ኣብ ፕሪምየር ሊግ በዝሒ ጎል ብምእታይ ኣብ ሓደ ሲዝን ማለት እዩ፣ እዚ ሪከርድ መን ተጫዋቲ ሒዝዎ ይርከብ? ኤርሊንግ ብሮት ሃላንድ ተልካ ዝለ ትኽክል ኢኻ። ካብ ኣብ ኣውሮፓ ዝርከባ ክለባት በዝሒ ሻምፒየንስ ሊግ ለለዎ ክለብ መን ይበሃል? ሪያል ማድሪድ ተልካ ሕዝለ ትኽክል ኢኻ። ያው 3 ካብ 3 ተግኒኻ ስኻ ዳሕና ዝተወሰነ ኩዕሾ ትፈልጥ ኢኻ ማለት እዩ። ፈለው፣ ላይክ፣ ሸር ምግባር ኣይትርስዕ። ሕዚ ናብ ማእኸላይ ንኽድ። ኣብ ዓለምና እስካብ ሕዚ ጎልኪፐር ኮይኑ ባላንዶር ለልዐለ ተጫዋቲ ሓደ እኒኦ። እዚ ተጫዋቲ እሱ መን ይበሃል? ሌቭ ያሺን ተልካ ትኽክል ኢኻ። ኣፍሪካዊ ኮይኑ ኣብ እንግሊዝ ፕሪምየር ሊግ ዝበዝሐ ጎልደን ቡት ለለዎ ተጫዋቲ መን ይበሃል? መሓመድ ሳላሕ ተልካ ትኽክል ኢኻ። ኣብ ፕሪምየር ሊግ ታሪኽ በዝሒ ኣሲስት ለለዎ ተጫዋቲ መን ይበሃል? ሪያን ጊግስ ተልካ ሕዝለ ትኽክል ኢኻ። ብዕድመ ንእሽተይ ተጫዋቲ ኮይኑ ግን ኣብ ዓለም ዋንጫ ጎል ለእተይ ተጫዋቲ መን ይበሃል? ብዕድመ ዝልነኣሰ። ብራዚላዊ ፔሌ ተልካ ሕዝለ ትኽክል ኢኻ። ያው 8 ካብ 8 ተግኒኻ ስኻ ብጣዕሚ ኩዕሾ ትፈልጥ ኢኻ ማለት እዩ። ኸዚ ልቐሬና እዚ ብጣዕሚ ከቢድ ዝተባሃለ ሕቶ እየ ክሓተካ። ሕዚ ኣብ ኮሜንትኻ ትምልሰለይ። ማንቸስተር ዩናይትድ ትሪብል ዋንጫ ለወልዐሉ ዓመተ ምህረት መዓዘ ነይሩ? ወይ እንደገና ፕሪምየር ሊግ፣ FA ካፕ፣ ሻምፒየንስ ሊግ ማንቸስተር ዩናይትድ ለወልዐሉ ዓመተ ምህረት መዓዘ ነይሩ? መልሲ ኣብ ኮመንት።